ناي لومي مصنعتنا كمتي كلنا حسابكم كتبوا صنحكم كاب جبر حواريات مዕራፍ 5 كاب حدا كساب 16 እዩ كاب حدا كساب 6 ዘሎ ከንብቤሞ بدحريو كقصلي ማለት ኢየሱስ ጎይታይ كمزيبن حنانيا زسمو سبعي مسبيرا سبيتو مدري شطا كابتو واغو خا مسبيتو تماخيرو مقيلو اترفه نتي حدا مقال دما بطقا اغر حواريات انبرو بطرس كا بل حنانيا نمنفس قدوس كتحسو كواغات مدري خا مقيلكا تحبسي سلامنتاي سيطان لبخا ملؤ كي تشط نات كادو ينبرن مسشت كايوس عبيد كادو ينبرن كمي غير كان ز ነገር እዚ بلبخ حسب كايو نعملاخ انبر نسباي حسوخان بلو حنانيا زقال ز مسمع ودقه نفسو خا وصت اتوم ز سمعو زبلو كلهم كا ازيوم فرحو اغباز دما تنسيوم غنزو تسكيمو ماوصيوم قبرو بلنا እዚ ምዕራፍ እዚ ካብ ምዕራፍ 4 ዝቀጸለ ክፍልዩ زحلف سمون كم زرعنايو كلاتهم مريت ويس أبايتي زلوهم زبالة شيطهم نواقات التشت أمتيهم أبتق أغري حواريات ينبروهم زنبارو حوارياتون لنفسه كم زدليو يمقلوهم زنبارو يوسف زبحال حواريات برناباسي لهم سمي ولواوي نتي زلو أغرات شيطو نتغنزب أمتيو أبتق أغري حواريات كم زنبارو رينا نيرنا لو من رياو خفل الدما مقصلتا ناتوي كبرنسوم يكون اب قطر حدن كلتن انتينا ننبب حنانيان سبيران مدروم كمزشطو كلتيوم تماخيروم كابتي تمدر تشطلو واغا مقيلوم نتا حدا مقال كمتي كالوت غبرو زرايو ابطقا حواريات كم زنبرو اينا ننبب قدمي نابتي زقصل كفلي مخادنا ابزي كن حاتو زغبانا حدا ابي حاتو الله نسو خانتاي زبلي نحنانيان سبيران كقزفو زغبروم نتواغا تشط اب اغر حواريا سلازين بروديو ويس كابتواغو مقيلوم بمترافومي اغزابير قازيفو ازي حتوزيو ناب لبي مصيو نزي قال زي خنبب كلخوسي حنانيان سبيران كقزفو زغبروم نجر نتي واغا تشط اب بقا تشطلو واغا اب اغر حواريا سلازين بروديو مولو واغا اب اغر حواريا سلازين بروديو ويس كواغو مقيلوم بمترافومي اغزابير قازيفو حواريا بيتروس اب قدر 3:4 انتايلوم بيتروس كابل حنانيا نمنفس قدوس كتحسو كاب واغات مدر خا مقيلكا تحبسي سلامنتاي سيطان لبخا ملؤ كاي تشطسنات كادو ينبرن مشت كاي صابيت كادو ينبرن كمي غيركا نز ነገር እዚ بلبخا حسب كاي نعملاخ انبر نسباي حسوخان بلو يبلنا نز قال كننبب كلنا مخنيات مقذفيهم كواغات مدر مقيلهم بمترافهم نتمق قالدما بغر حواريات بمنباروم يزمسل اتحقق النسو ايكونن حق ايدو قدسان ابز حلف سمون مዕራፍ 4 ካብ 34 ክሳብ 37 ከም ዝረኢናዮ ኩላቶም እቶም መሬት ወይስ አባይቲ ዝነበሮም ሸይጦም ንዋጋት ተሸጠ ማለት ሙሉ ምንም ከይጉደሉ አብጥቃ እግር ሐዋርያት የንብርዎ ነይሮም እቲ ንዋጋቲ ተሸጠ ዝብል ቃል አዚ ወሳነ ቃል አሜን ንመሬቶም በ100,000 እንደህር ሸይጦሞ نتميت شهيوم أمتيوم أبغر حوارات زنبرو نه حنانيان سبيران شجرن بقر مقيلوم مترافوم زي كونس نمريتهم بتتمقال كم زشطو محساوميو كم زقصفو غيروم مسا لكم دو مقيلوم بمترافوم ايكونن اتي مغنيات مغزفيوم توم كالوت بقنعنا 100,000 شيطان 100,000 شيطان نايلوم يهم زمطو نيرام ازيوم جن 100,000 شيطان 50,000 اتريفوم نتمريتنا ب50,000 إنا شيطنا كل دين ما إنا متقنا يوم زبلو زلو
ازيخا نمنفس قدوس كتحسو زبلو نزم نمرغغاص نت بيتروس نسبيرا اب قطر شمون تزحته تحت خننبب نخلينا بيتروس انتاي لوا نسبيرا بيتروس كا اسك نغرن نمرتكم دو بزخ اندزيكم زشطكمو إلو ملسلا نساخا او بزخ اندزيو بلت يبلنا بدل ناي حنانيان سبيران امبار كابتو واغا تشط امقيلو مترافوم زي كونس نتمريتوم بتي اب اغر حواريا زنبر وفرق نايتي تشط واغا كمز شطوون كمتوم بقدميوم نتزنبروم نبرتوم شيطوم واغا تشط اب اغر حواريا زنبرو كم اتاتوم زلووم شيطوم كله خمزه حابو خوينوم كقربو مفتانوم محساوم ايوت اب بدل هارا بيتروس نحانانيا اب قطر 3 تايلو بيتروس بل حنانيا نمنفس قدوس كتحسو واغات مدرخ عمقيلكا تحبس سلامنتاي سيطان لبخا ملؤيلو قدمي حنانيا سبيران بزوحات نتزنبروم نبرت ششيطوم ابغر حواريات امبيروميم كاباتاتهم كابتهم كومو زغبرو مانم استقزفيلن حق ايدو قدوسان سلامنتاي اندحر إلنا كل تزغبرو زنبره غبري بسب نخرأيلم زي كونس نأملاخ يلوم يغبرو سلازنبره نسو طراي زي كونس كل تزغبرو بنصح لبي بقن الناس لزنبره مسواعتهم زبله اب قدم እግዚአብሔር قبول نيرو كبرن شمو يخون ناي حنانيان سبيران مسواعتي اب قدم እግዚአብሔር تقبالنا زي رخبن بقار اتناي لبوم حقنا اب قدم እግዚአብሔር قنع بزي منباري كم تحاورا بيتروس اب قدر 3 زبولو حنانيا نتناي منفس قدوس حساب قديفو نناي سيطان حساب اب لبو بمئنقاديو مسواتو موتا سعيبولاو حنانيان سبيران بمنفس قدوس تدريهم نميرتهم شيطهم خونو يخوليام ويدما بقناعات عسرتهم كالعود دك امزامورت سعيبهم نيروم سعيبهم غيرهم خونو يخوليام انت هونه مدروم تشيطو واغات تشط اب ايدوم مسعاته وغن ازوم كبر እግዚአብሔር ዝራአዩ ጽቡቅ ጌርኩም ስምዕነ ቅዱሳን እዚዮም ክብር እግዚአብሔር ዝራአዩ ብዙሕ ድንቅን ተአምራትን ዝራአዩ ኃይል መንፈስ ቅዱስ አማእኸሎም ክሰርሕን ክንቀሳቀስን ዝራአዩ ሰባት ኣብ ክንድ ድምጽ መንፈስ ቅዱስ ድምጺ አባሐሶ ዝኾነ ሰይጣን ብምስምዖም ነቲ ካብ ሰይጣን ሰምዕዎ ተግባራው በመግባሮም መምሐር ሁሉም ከሆኑ ሁሉ ንሪ ዞም ሰባት እዚአቶም መንፈስ አምላክ ክሰርሕ ኮሎ በእንቶም ዝራአዩ ናይ አይን መሰኻኽርም ክብረ አምላክ አማእኸሎም ተገሊጹ ነቲ ክብረ አምላክ ዘስተማቀሩ ሰባትዮም አነ ካብዝ ክፍልዚ እንታይ ከተማሄርካ እንደህሪልኩምኒ ሰይጣን ክሳዕ ክንደይ ሕሱም ከም ዝኾነ እንደህር ጽኒልናዮ ነቲ መርዛም ዝኾነ حساب አቀቢሉ ካብቲ ዘፍቀረናን እንፍቅሮ አምላክና حسابنا حوارون ክፈልየና ከም ዝኽእል የተማሄረ حنانيان سبيران كسا بموت زقصع بدل اب قدم እግዚአብሔር ክብድሉ ዝገበሮም ማን እንደሕሪልን ኢልና እትናይ ጥንቲ ጸላኢና ሰይጣን ኣብ ልብ ሄዋን እንታይ ገይሩ እንደሕሪልኩም حساب ያምቢሩ ነት ሰይጣን ኣብ ልባ ዘንበሮ حساب ተሰላልስሎ ምስ ጀመረት እቲ እግዚአብሔር ዝበላ ረሲዓቶ ንድምጽ እግዚአብሔር በድምጽ ሰይጣን ቀይራቶ እቲ ዝወሰደቶ ስግምት ድማ መቅጣዕታ አስኢቡ ስለምታይ ኣብ ጽቡቅ ጌርኩም ስምዑኒ ቅዱሳን ሎሚ ብዙሓት በዝቃልዚ ምንጋፍ ከሆነናይ በዝቃልዚ ሓደ ብርሃን ናብ ህይወትና ከመጽዩ ኢየሱስ ጎይታይ ስለምንታይ ይመስለኩም ናፈተና ነአቱ ወይ ድማ ካፍቃድ እግዚአብሔር ወጻኢ ዝኾኑ ነገራት ንገብር ስለምንታይ ይመስለኩም ፈተናታት ዝበዛሕ ኣብ ህይወትና ስለምንታይና ንፍተን ስለምንታይና ካፍቃድ እግዚአብሔር ወጻኢ ዝኾኑ ነገራት ንገብር እቲ ምስጥር ነቲ ነገር ብዘይምሟትናይ እቲ ዘይሞትናሉ ነገር ኩሉ ግዜ ብኡኽን ፍተናይ ግድን ክሳዕ ነቲ ድኻምና ኦቨርካም ንገብሮ ፈተናታት ክበዛሓናይ ሰይጣን ጽቡቅ ጌርኩም ስምዕኒ ድኹም ጎንና አጸቢቁ ስለዝፈልጦ
بتا دخمت قوننا متي يزفتننا دخامنا خنلاليون كل ساب كاب اغزابير صقاخن لمن ازيا قداسي امين ده قدسان انا لومي تحقي كم تازلاتا نغركم سيطان بت زي موتنالو ነገር ጥራይ ይዝፈትነና ማለት በትን ደሊዮን እንምንየውን ነገር ይዝፈትነና ነዚ ነሐናንያን ሰጲራን ዘቀበሎም ሐሳብ ንኻልኦት ከቀብሎም አይፈተነን ማለት አይኮነን ዲያብሎስ ወይቶም ካልኦት በፈተና ይሐለፉን ማለት አይኮኑን ስለምንታይ ካልኦት ሐሊፎም ስለምንታይ ሐናንያን ሰጲራን ወዲኦም እንደህሪልና ሐናንያን ሰጲራን ከምቶም ካልኦት ኃይል መንፈስ ቅዱስ ለዘይተመልኡ ወይ መንፈስ ቅዱስ ለዘይተቀበሉ ይኮነን እንታይ ዳአ ሙሉ በሙሉ ንጎይታ ዝሞቱ ሰባት በዘይ መንባሮም አብ ህይወቶም ዘይሰዓርዎ ድኻም በመንባሪዮም ወዲኦም አላህም ዶምሳይ ሰይጣን አብ ልብ ሐናንያን ሰጲራን እንታይ አይነት ሐሳብ አምቢሩ እንደህር ኢልና አሻይ ትኹኑ ሕማ አሎ ጽበቅ አሎ ገንዘብ ካይተሃብ ፍርቃ አምጦ ፍርቅ ኻዳሃን ፍርቅ እንደህር ሂብካኮ እሁሊ በዘዋጋይ ሸይጣን እንደህር ይልካዮ ማንም ትሸጥ ካሉ ዋጋ ክፈልጡ አይክልኒ ፍርቅ ይትገንዘብ ምሳኻሎ ካብት ተአከበ ኻአትማቀል ዝብል ሐሳብ ይንልቡ መልእዎ ምክንያቱም ካብት ተአከበ ገንዘብ ኩላቶ ከከም ዘልዮም ይማቀሉ ስለዝነበሩ ማለት እዩ ሐናንያ ነዛ ሐሳብ ከቀበሎ ዝገበሮ እትናይ ልቡ ዝንባሌ ናቁ ዝዘጠጠ በመንባሪ እትሳዕቤኑ ከስተውዓለ ኸአ ነሐሳብ ሰይጣን ተቀቢልዎ ሐሳብ ሳዕቤኑ ካይፈለጥና እንወስዶም ስጉምትታት ብዙሕ ነገራት አሉ ብዙሕ ዋጋ ዘኽፍሉና ከሐሰብናሎ ምትክን ከፍሎ ንኽእል ዋጋ ከሐሰብናዮ እንወስዶም ስጉምትታት ማለት እዩ ሰይጣን ስኡሉ መጽ ይኮነን ዝፍትነና ምሳይ ያለኹም ደቁዱሳን ሰይጣን ስኡሉ መጽ ይኮነን መጽ ዝፍትነና ሰይጣን ነውሕ ዘመናት ስለዝፈልጠና በቲ አብ ህይወትና ዘሎ ድኻሚው ኩሉ ሰዓት ዝፍትነና ናይ ስርቅ ዓመል እንደህር ሐደሰብ አለዎ ሐደሰብ ናይ ስርቅ ዓመል እንደህር አለዎ እቲ ዝበዝሐ ፈተናታት ብኡ ይዝኸውን ዘመውት እንደህር ነርና ክሳዕ ነዚ ድኻም ንስዕሮ ሰይጣን በኻለ አይፈተናናኒ አብ ህይወትና በተደጋጋሚ እንፈተኖ ነገር ነስተብህለ ቅዱሳን ብዙሕ ጊዜ ትፈተነሉ ነገር አለዶ በተደጋጋሚ በሐደ ነገር ትፈተን እንደህር አለኻ ነቲ ነገርቲ ኦቨርካም ስለዘይገበርካየ በተደጋጋሚ በሐደ ነገር እንደህር ንፈተን አሎና ነቲ ነገር ከም ዘይሰዓርናየ ይዘረዳአና ቅዱሳን ሰይጣን በትድኻምና ኸውድቀና ዝፍትነና እግዚአብሔር ድማ አብ ልዕሊ ድኻምና ክንሰጊምና ክንከይድ አብቲ ተሰዓርናሉ ነገር ሲዕርና ክንወጽእ በሙሉ ልብና ብኡኡ አብኡ ክንውከል መታን ዝተፈላለየ ፈተናታት አብ ህይወትና ዝፈቅድ ሎሚ በስተፈላለየ ፈተናታት እንሐልፍ ሰባት ዶለና ቅድሚ አብ እግዚአብሔር አምላኽና ምግሩምራምና እታ እግዚአብሔር ክሳማዓስ መባልና ንርእስና ንፈትሽሎ ማዓልቲ ንርእስና ንመርምር ስለምንታይ ተተመሊሰን ነፍሰይ አብ ዝቦታ ዝረኽባ ኢልና ንሕተት ሽዑ ትጸገም አብ ሰይጣን ወይ አብ እግዚአብሔር ዘይኮነስ እቲ ጸገም ባዕልና ከም ዝኾንና ክንፈልጥ ኢና ከምቲ አብ ላዕሊ ዝበልኩዎ ንድምጽ እግዚአብሔር ሓዲግና ንድምጽ ዳቢሎስ ክንእዘዝ ዝገብረና እቲ አብ ውሽጥና ዘሎ ድሌት እዩ ምሳይዶ ለኹም እቲ ዝብሎዶ ይርዳአኩም አለ ቅዱሳን ንድምጽ እግዚአብሔር ሓዲግና ንድምጽ ዳቢሎስ ክንእዘዝ ዝገብረና እቲ አብ ውሽጥና ዘሎ ድሌት እዩ እቲ ዝንባሌና እዩ እቲ ናይ እግዚአብሔር ሐሳብ ወይ እቲ እግዚአብሔር አምላክ በመንፈሱ ዝብለናን እቲ ንሕና እንደልዮን ብዙሕ ጊዜ ስለዘይራኸ ወይ ስለዘይመሳሰል እቲ ዳቢሎስ ዘቀብለና ሐሳብ ግና ምስቲ ብልብና እንሐስቦ ዝኸይድ ኮይኑ እንረኽቦ ቀልጢፍና አብ ናይ ዳቢሎስ መፈንጠራና አቱ ሎሚ መንፈስ ቅዱስ በዝቃል ገይሩና አይና አሃትኩም ዝምህረና ነገር እንታይ እንደህርኢና ነቲ በተደጋጋሚ አብ ህይወትና ዝኾኑ ነገራት ነስተብህለሎ ካሊ ድማ
እትነሰላስሎም ሐሳባት ምንጮም ካበይ ከም ዝኾነ ንፍለጥ በሳልሳይ ደረጃ ድማ ድምጽ መንፈስ ቅዱስ ምስቲ ኣብ ልብና ነሐስቦ ወይ እንሰላስሎ ነገር ከይከይድ ይኽእል ዋላ እኳ እቲ በመንፈስ ቅዱስ እንሰምዖ ድምጽታት ክንርድኦን ክነተግብሮን ከቢድ ይምሰል ንሱ እንድሕር ኢሉና ነቲ ዝበለና ክንገብር ምስቲ ንሱ ተዛረበና ቃል ጸጋ ስለዘሎ ከይዋዓልና ከይሓደርና ነተግብሮ አሜን ነቲ አንጻር እቲ ካብ መንፈስ ቅዱስ ሰምዓና ቃል ዝልቀቕ ድምጽታት ግና አላሊና ክንነጽጎሎም መንፈስ ቅዱስ በዝቃል ገይሩ ይምህረናሎ ኢየሱስ ጎይታይ አሜን ዶ ሎሚ አነ ነግረኩም አለሁ እቲ ኣብ ህይወትና ዘሎ ድኻምዩ ንጸላኢና ስሒቡ ናባና ዘምጾ ዘሎ ደጊመ ዶ ክዛረቦ እቲ ኣብ ህይወትና ዘሎ ድኻም ዘይሰዓርናዮ ድኻም ዘይተነሳሕናሉ ሓይጣት እንለማመዶ ልምድታት እዩ ንጸላኢና ናባና አትራክት ዝገብሮ ስሒቡ ዘምጾ ዘሎ እቶም ክሳዕሎም ዘይሰዓርናዮም ልምድታትና ክንሓድጎም ዘይንደልዮም ባህሪያታትናዮም ንዲያብሎስ ጽቡቕ ባይታ ፈጢሩሉ ዝርከብ ሐዋርያ ጳውሎስ ንሰብ ኤፌሶን ምዕራፍ 4 ቁጥር 27 ክጽሕፈሎም ከሎ ከምዚሉ ንዲያብሎስ ከአስፍራ አይተሐብዎ neither give place or a foothold to the devil even ሰይጣን ንሽቴ ባይታ ይዝደሊ ንሽቴ ስፍራ ይዝደሊ ስለምንታዩ ንዲያብሎስ ስፍራ አይተሐብዎ ኢሉዎም እንድሕር ኢልና እንድሕር ስፍራ ረኺቡ ኣብ ህይወትና ክመጽ መሰል ስለዘለዎ እንድሕር ኮሪና ከምታ ዘለና ሓዲርና ናይ እግዚአብሔር ቃል ኮሪዩ ኃጢአት ካይትግበሩ ኣብቲ ኩራኹም ፀሓይ ኣይትዕረብኩም ዝብል ቃል ስለዝፈልጥ ክሳዕ እዛ ኃጢአት ኣብ ህይወትና ዘላ ዲያብሎስ ኣብ ህይወትና ቦታ በታ ኩራ ስፍራ ረኺቡሎ በታ ዝረኸባ ስፍራ ድማ ከም ድሌቱ ኣብ ህይወትና ክመጽ መሰል ኣለዎ ምክንያቱም ሰይጣን እንበር እግዚአብሔር ምስ ኃጢአት ምንም አይነት ሕብረት ስለዘይብሉ ማለት እዩ አሜን ዶ ኃጢአት ኣብዘለዎ ሰይጣን አሎ ኃጢአት ኣብዘለዎ እግዚአብሔር የለ ስለዚህ ማንኛውም ትዕበ ትንአስ ኣብ ህይወትና እንድሕር ኃጢአት አሎ ክሳዕ እታ ኃጢአት ዘይርሐቅናያ በቃ ተዘይተነሲሕናላ ሰይጣን ኦሬዲ ስፍራ ረኺቡሎ በህይወትና ስለምንታይ ዝተሰዓረ ማንነት ወይ ድማ ብዝተሰዓረ ማንነት ንመላለስ ኣለና ስለምንታይ ከምቲ ቃል አምላኽ ዝብሎ ንሕና ካብ ሰዓርቲ ዓጸቢቕና ንፈልጥ እናበለ ተሳዒርና ንነብር እንድሕር ኢልና ዳቢሎስ ኣብ ህይወትና ስፍራ ስለዝረኸበ ካሊ ኮነ እቲ ሰዓሪ ዝኾነ ጎይታ ስለዝተሰዓረ ይኮነ ያዕቆብ ኣብ ምዕራፍ 1 ካብ 10-17 من كم زفتنا كميلنا نفتنا خم نأتو انتينا فتنا خم زأتونا بزرزر أميتولنا لو يسوع كريستوس قويتاي آمين انتاي بل تفتينو مسوات أيلو نتك زابير نتوم زفكرو زتسفو أخليلي وتقبلي مو اتب فتنا زقسة بطو إيو مسبلا أملاك سيبوكو أيفتنن بعلون نحدكو أيفتنن إيومو نحدكو مستفتنة أملاك فتينوني أيبل نفسو كف جنا تبوك غيركم سمعني نفسو كف جنا بجزات منيتو تسحيبون تحبلين زفتن دحر تمنيت مستأنسات نحديات تولدا حديات مستفت أمدمان موت يولدو أتم فقرات حواتي أي تسحتو تبوك وهبات ملؤ وهباتن كابل عليو كابتلوت وي ممللات صلالو زي بلو ابو برهانات يزورد يبلنا እቲ ተፈቲኑ ምስወጥ ዝብል ቃል እንታይ ዘርኤና ወይ ዝምህረና ኣብ ህይወት ፈተና ከም ዘሎ በፈተና ክንዕገስ ከም ዘሎና ንፈተና ብትዕግስቲ ከም ንስዕሮ ይዝምህረና ኢየሱስ ጎይታይ አሜን ብዛዕባ ከመይልና ናብ ፈተና ከም ንኣቱ ክዛረብ ከሎ እንታይ ኢሉ ኣምላኽ ሲሉ በእኩይ ኣይፍትንን ባዕሉውን ንሓደ እኳ ኣይፍትንን
حدا እኳ مستفتنا أملاخ فتنوني عيبل إلو نمنتاي كم أخم زبالة خرد أنا خولون تايلو نفس وكف بجزات منيتو تسحبون تحبلوني زفتن إلو عندي كنفتن ويدمنا فتنا خمنا أتو زقبرنا نجارن تايلو تمنيتنا تنمنيو نجار بتعم وسانة تالو انتايلو نفس وكف بجزات منيتو تسحبون تحبلون يزفتن اتي أوشت نازلو تمنيت نفتنا خمزة أتونا تمنيت مستأنست نحات كم تولد حتى مستفاد المدما نموت كم زول دويو يعقوب أبز بكل تزنكرنا زلوا أملاكسي بأكوي أيفتنن بقالون نحدك وا أيفتنن مالت إجزابير أملاك بفتنا كنا حلف أيفك إدن مالت كم زي كون نقول لحنا جلوس كخونا له هذا اللهم دوم ساي يعقوب قدمي بزعبا كميلنا نفتنا هم نعطو مزرابو أب قطر 10 تنتايلو تفتينو مسوات ايلو تفتينو مسوات نتك زابير نتوم زفقروا زتسفو أخليلي وتقبلي مو اتي بفتنا زعقسب سبعي بوتو ايلو إذن تايزرينا هيوت كريستيان بفتنا تملأ خمزخونة بفتنا كنا حلف بجد خمزخونة عفتنا كن عجز كمزولنا يزقال زمهرنا مبسحتنا فتناتات أبيوتنا هموت أخلو عب كندي من جوم كابي مخانم سلامن تايزولو نجارات نتصاري كالتفنا نام مقوين عب إجزابير أملاح ممرارن نام مجروم رامينا نأتو بزي مغنيات كا بتوم أب هيوتنا زكالا ألوك ألل تفتناتات نسعار لومي نديابيلو السفرة بزي محاب كاب تسألعي زموتنا فتناتات كنك يومن كنسعرو من نخقلين عمين دو قدسان لوم منفس قدس يعينت نفس وكفنا يكفتو عمين أسرارحا ناي سيطان يقلت ألنا قدسان سيطان نحانانيا كون نسابيرا كم زياء انت زي قواركم ويلهم قليلو عفرارحومن ويأقديدو يكون نمنفس قدس كم زحسو غيرو سيطان اتازقابرا نقر انتا اندحر إلنا كم تي حارب يترز بولو نلبو ايو بتناتو حسام مليئو انتاي تملئنا لنا من ملئنا ازيو اقداسي بيتا كريستيان سلز تملالسنا ابزتفلاليو حبرت سلز حابرنا سيطان ايرخاخبلنان مالت هيكونن قدسان كنعشو يبلنان ازوم سبات اب اقر حوارات كوف إلوم إنا تمهارو اب تمنفس املاخ زلو وقبائي إنا تملالسو خلو يوم بناي سيطان حساب لبوم تمليو اللهم دومساي اب تهلاونت ناي منفس قدس زلو سفرا اب تمنفس قدس سرحالو قبائي إنا تملالسو إنا نبرو اب تحتي اتوم قداموت حواريات كلويو سيطان نلبوم بتخفو حسابو مليئوم لبوم بتناي سيطان حساب سلت تعبلل دما نتي ناي سيطان حساب تغباراوي غيرمو سيطان لبنا بزحابنا يو نغريو زفتننا اللهم دوس قدسان سيطان بخالي فتناناني لبنا بزودقنا لو نغري زفتننا لبنا بزحابنا يو نغريو زفتننا مزغبنا ابيالو وساني نغري قدسان ጎይታ ኢየሱስ ባዕሉ አማቴዎስ 6:21 ከምዚሉ ላስ ካብ 19:21 ከነንብብ ኮለና እንታይ ይብል መዝገብ ካብ ዘለዎ ኣብኡ ድማ ልብኻ ኣሎ ስለዚ ብልዒ ኣብ ዘይበልዖ ነቐዝ ኣብ ዘይነቕዞ ሰረቕቲ ኹዒቶም ኣብ ዘይሰርቅዎ ኣብ ሰማይ ደኣ መዝገብ ግበሩ እምበር ብልዒ ኣብ ዝበልዖ ነቐዝ ኣብ ዘንቅዞ ሰረቕቲ ኹዒቶም ኣብ ዝሰርቅዎ ኣብ ምድሪ ንኣሃትኩም መዝገብ ኣይትግበሩ ኢሉና ኣሎ ስለዚህ ሎሚ ሰይጣን በት እንትምነዮን እንደልዮን በት ልብና ዘውደቅናሉ ነገር ከምዝፍትነና ፈሊጥና ተፈቲና መታን ከይንወድቅ ሎምንንቃ አሜን ሎሚ ጎይታ በዝቃል ዝገይሩ ዛረበናሎ ሐዋርያ ጴጥሮስ ንሐናንያ ኣብ ቁጥር 3 ኢሎ ጴጥሮስ
كأبل حنانيا نمنفس قدوس كتحسو كواقات مدري مقيل كتحبس لمن تاي سيطان للب خاملو كاي تشتس نات كادو ينبرن مشت كاي سابيت كادو ينبرن كمي غيركاس نزي ነገር እዚ ብልብኻ ሓሰብካዮ ንኣምላኽ እምበር ንሰብ ኣይሓሶኻን ክብሎ ከሎ ንሪ ሓናንያ ንመንፈስ ቅዱስ የታልል ይሕሱ ከም ዝነበረ ዝፈልጥ ኣይመስለንን ንኣምላኽ ይሕሱ ከም ዘሎ እንተ ዝፈልጥ ነቲ ኩሉ ዝፈልጥ ኣምላኽ ክሕሱ ኣይምፈተንን ነይሩ ይብል እንተኾነ ኩሉ ትዝገብሮ ኣብ ቅድመ ኣምላኽ ይገብሮ ከም ዘሎ ብዘይ ምፍላጡ ገንዘቡ ጥራይ ዘይኮነስ ንህይወቱ ውን ክስእኖ ከሎ ንሪ ሓናንያ መግናሕቲ ዘይኮነ ምስጋና ነይሩ ካብቶም ሐዋርያት ካብቶም ካልኦት ደቀ መዛሙርት ተጸቢ ነይሩ ሓናንያ ናብቲ ነቲ ገንዘብ ሒዙ ናብቲ ሕብረት ቅዱሳን ክመጽእ ከሎ መግናሕቲ ክቕበል ወይ ድማ ናይ ሞት መቕጻዕቲ ክቕጻዕ ኢሉ ይኮነን ዝኸይድ ነይሩ ካብቶም ነዚ ገንዘብ ኣብ እግሪ ሐዋርያት ነዚ ያብ ሂብዙ ክመጽእ ከሎሲ ምስጋና ይተጸቢ ነይሩ እንተኾነ እቲ ኩሉ ዝፈልጥ ልብን ኩላሊትን ዝምርምር መንፈስ ቅዱስ ግና ንጴጥሮስ መለኮታዊ ምግላጽ ስለ ዝሃቦ ሓናንያ ዝሓሰቦ ምስጋና ዘይኮነስ መቕጻዕቲ ክቕበል ከሎ ንርኢ እዚ ኣብ ሐዋርያ ጴጥሮስ ተገልጸ ህያብ ሓደ ካብቶም ናይ መንፈስ ቅዱስ ህያባት እዩ ነፍስ ወከፍና ድማ ክንጸምዖ ዝግባአና እግዚአብሔር ይባረኽ እዚ ኣብ ወርሺፕ ሓውና ተገሊጹ እንሪኦ ሓደ ወህበት እዚ እዩ ምግላጽ ዝበሃል ወይ ድማ word of knowledge ዝበሃል ማለት ኢየሱስ ጎይታ አሜን እዚ ኣብ ሐዋርያ ጴጥሮስ ተገልጸ ናይ መንፈስ ቅዱስ ወህበት ኣብ ቀዳማይ ቆሮንቶስ ምዕራፍ 12 ቁጥር 8 ከና እንደህራን ቢብናዮ አቡን ረኽቦይን አሜን ንሓደስ ቃል ጥበብ በመንፈስ ይዋሃቦዩ ነተሓደ ኸዓ ቃል ፍልጠት በተሓደ መንፈስ አሜን ኢየሱስ ክርስቶስ ጎይታ በእንግሊዘኛ ከና ነንብበኸልና እንታይ ብለና for through the spirit is given to one a word of wisdom and to another a word of knowledge ዝበሃል እዚ according to the same spirit ብለና እዚ ኣብ ትግርኛና ቃል ፍልጠት ተባሂሉ ዘሎ በእንግሊዘኛ ድማ word of knowledge ኢልዎ ዘሎ ማለት እዩ ኣብዚ ጴጥሮስ ብምግላጽ ከገልግል ከሎ ኢና ንርኢ ዘለና ክብርን ጎይታ ይኹን አሜን ምግላጽ ማለት ካሊ ይኮነን ምግላጽ ዝስእል ካሊ ትርጓሜ ዘለዎ ይኮን ምግላጽ ማለት መንፈስ ቅዱስ ዝገለጸልካ ምዝራም ማለት ኢየሱስ ክርስቶስ ጎይታ አነ ንስኻትኩምን ስለዚህ ተቀዘፍና እንበር ቅዱሳን ብዙሕ ጊዜና ንእግዚአብሔር አምላክ بزي مفلات بزي مستوعال نأملاخ نبدل نحسو نسرق أملاخ زي فوتو سرحات نقبر اكزابير لومي بمستوعال بتقبب نفسه كفنا يبارخ النامي ني حنانيا وهبت ويحيدو كويني يكونن نقرقن كمتي عم مثالي أسرت حموشة شمونت الزبلو مسوعت رسيان اب اكزابير فونفونيو تقالوت قنوعات قنا باهي بلويلو آمين እግዚአብሔር አብ መስዋዕት ተገዲሱ አይፈልጥኒ ስምዑ ቅድም መስዋዕት እንታይ ዝቀድም እንደሕሪልኩም ምእዛዝ ይዝቀድም مش ምእዛዝ ካብ መስዋዕት ይበልጽ ኢሉ ካይተዓዘዝናይና መብዛሕቲና መስዋዕት ነቀርብ ህይወት ይዝበልጽ እግዚአብሔር ይመስገን አብ ምሳሌ 15:8 እንታይ ኢሉሲ መስዋዕት ረሲአን አብ እግዚአብሔር ፉንፉኒ ጸሎት ቅኑዓት ግና ባህ የብሎ ኢሉ እግዚአብሔር ስሙ ይባረክ መስዋዕት ሓናንያ ኣብ ቅድም እግዚአብሔር ፉንፉን በመንባሩ ይንበር እትዘምጾ ወህበት ወሂዲ ኮነን ኣብ ቅድም እግዚአብሔር ተቀባልነት ዘይረኸበ ኣብ ቁጥር 5:6 እንታይ ብለና ሓናንያ ዝቃል ዝምሰምዐ ወደቀ ነፍሱኻ ወጸት እቶም ዝሰምዑ ዘበሉ ሁሉም ከአዝዮም ፈርሑ አግባዝ ድማ ተንሲኦም ገነዝዎ ተሰኪሞም አውጽዮሙን ቀበርዎ ይብለና ዋው ሓናንያ ነቲ ኣብ ገዝኡ ምሰበይቱ ተማኺሩ ዝወድኦ ነገር መንፈስ ቅዱስ ኣብ ቅድሚ ሁላቶም ምስተዛረቦ ነቲ ድምጽ መንፈስ ቅዱስ ክጻወሮ ይከኣል መንፈስ ቅዱስ ክመጽእ ከሎ ማንም ኮይ ደው ክብል ዘይኽእል ኢየሱስ ጎይታ አሜን ነቲ ድምጽ ክጻወሮ ይከኣል ነቲ ሰምዑ ሓቂ ዝጻወር ማንነት ስለ ዘይነበሮ ኣብ ቅድሚ ሁላቶም ክወድእ ከሎ ንሪኦ ኩላቶም ነቲ
ካብ ኣፍ ጴጥሮስ ዝወፀ ቃል ዝሰምዑን ኣብ ህይወት ሃናንያ ዝኾነን ዝተፈጸመን ነገር ዝረኣዩ ዘበሉ እንታይ ይብለና ፍርሓት ወደቆም ይብለና ክፈርሑ ከለዉ ንሪ ሃናንያ ከም ዝሞተ ምስ ፈለጡ ከዓ ኣግባስ ተንሲኦም ገኒዞም ቀብሮ ከለዉ ከዓ ንሪ ኩሉ እቲ ምስ መንፈስ ቅዱስ ከይመከርና እንገብሮም ነገራት መወዳእተኦም ከምዚ ናይ ሃናንያም ዝኾኑ ሰሚዕኹም ንለኹ ኣብ ምሳሌ 19:21 እንታይ ይብለና ሲ ኣብ ልብ ሰብ ብዙሕ ሓቐና ኣሎ ይብለና ምኽሪ እግዚአብሔር ግና ይጸኒዑ ዝነብር ይብለና ሃናንያ ከም ሰብ ብዙሕ ሓቐና ሓቂኑ ኸውን ይኽእል እንተኾነ ንሱ ዝመኸሮ ምኽሪ ክፍጸም ከሎ ኣይንሪኦን ኢና ኣነ ንስኻትኩምን ካብዚ ክፍሊ ብዙሕ ነገር ክንመሃር ኣለና ኩሉ ትንገብሮ ምስ እግዚአብሔር እናተመኸርና ንግበሮ ምክንያቱም ኣብ ህይወትና ንሕና ዝበልና ዘይኮነስ እግዚአብሔር ዝበሎ ስለ ዝፍጸም ማለት እዩ ሃናንያ ኩሉ ትዘውፀው ውጥናት ከንቱ ይኮይኑ ኣብ ሓሳቡ ኩሉ ከምቲ ንሱ ዝሓሰቦ ዝኸደሉ መሲልዎ ነይሩ ኣነ ንስኻትኩምን ልክ ከም ሃናንያን ሰጲራን ኩሉ ከምቲ ዘውፃናዮ ውጥናት ከምቲ ንሕና ንሓስቦ ዝኸውን እንዳመሰለና ብዙሕ ኢና ንጋገይ ሎሚ ኣነ ንስኻትኩምን ኣብ ቅድሚ ኩሉ ዝፈልጥ ደው ክንብል ኮለና ኣብ ቅድሚ ኩሉ ዝፈልጥ ኣምላክ ከም ዘሎና በዝምርዳእ ደው ክንብል ኣለና አሜን ኮንሽስና ኣብ ቅድሚ እግዚአብሔር ደው ክንብል ኮለና ኣብ ቅድሚ ኩሉ ዝፈልጥ ኣምላክ ከም ዘለና ካብኡ ምንም ነገር ክሕባእ ከም ዘይክእል ፈሊጥና ዘይኮናዮ ኮይና ዘይኮናስ ከምታ ዘለና ኣብ ቅድሚኡ ክንቀርብ ከም ዘለና እዩ እዚ ቃል እዚ ዝምህረና ዘሎ እግዚአብሔር ይመስገን እንታይ ተማይርካ ኣብዚ ክፍለ እዚ እንታይ ናብ ልብኻ ተሪፉ እንድሕሪልኩምኒ ኣብ ቅድሚ እግዚአብሔር ከም ዘለኹ በቃ ካብኡ ዝኽወን ነገር ከም ዘይሎ ፈሊጠ በዚ ምርዳእ ክመላለስ ኩሉ ግዜ ኣብ ቅድሚኡ ክቀርብ ከለኹ በዚ ምርዳእ በዚ ፍልጠት እዚ ኣብ ቅድሚኡ ብምፍራሕን ብምንቅጥቃጥን ደው ክብል ከም ዘለኒ ተማሂረ ልክ ከም ኢየሱስ ፍቃድ ካምበር ፍቃድ ካይኩን ዝብል ጸሎት ክንመሃር ኣለና አሜን ኩሉ ትንገብሮ ድማ ምስ ኣምላኽና መኺርና ብመንፈስ ቅዱስ ተመሪሕና ኸውን ኣለዎ እንተ ዘይኮይኑ መወዳእታና ጽቡቕ ኣይከውንን ካብ 7:11 እንታይ ይብለና ኮነ ከዓ ብድሕሪኡ ኣስታት 3 ሰዓት ኣቢሉ ሰበይቱ እቲ ዝኾነ ከይፈለጠት ኣተወት ጴጥሮስ ከዓ እስከ ነገረን ንመሬትኩም ዶ በዚ ክንዲዚኢኹም ሸጥኩሞ ኢሉ መለሰላ ንሳ ከዓ እወ በዚ ክንዲዚ ይበለት ጴጥሮስ ድማ ከመይ ከብ መንፈስ እግዚአብሔር ንምፍታን እተሰማማኣኹም ኣጋርቶም ንሰብኣይ ክዝቀበሩ ነሆ ኣብ ደገ ኣለው ንኣኽ ድማ ኸውፁኽ እዮም በላ ብቡ ኣብ ጥቓ እግሩ ወደቀት ነፍሳ ወፀት እቶም ኣግባዝ ምስ ኣተው ሞይታ ጸኒሓቶም ተሰኪሞም ኣውፅዮም ከዓ ኣብ ጥቓ ሰብኣይ ኣቀበርዎ ኣብ ዘላታ ማሕበር ኣብቶም ነዚ ነገር ዝሰምዑ ዘበሉ ኩላቶም ከዓ ብዙሕ ፍርሓት ኮነ ብለና ሃናንያን ሰጲራን ኢዶምን እግሮምን ኣኪቦም ብሰላም ክነብሩ ምኽኣሉ ነይሮም ሓቀደ ቅዱሳን ከምቲ ጴጥሮስ ዝበሎ ከይተሸጠት ንብረት ናቶም ይነሩ ምሸጥዎን ናቶም ይነሩ ሃናንያን ሰጲራን ናጻ ሰባት እዮም ነይሮም ማንም ንንብረቶም ክሸጡ ዘገደዶም ኣይነበረን ብዙኾነ ኣብ ክወጽሉ ዘይክእሉ ኣዘቕቲ በዓላቶም ከኣትው ከለውና ኣብ ዝኽፍለ ዝንርኢ ዘለና ሰጲራ ኣብ ህይወት ሃናንያ እንታይ ከም ዝተፈጸመ ከይፈለጠት ናብቲ ሓዋርያት ዝእከቡሉ ስፍራ ምስ መጸት ጴጥሮስ ብቐጥታ ሓደ ሕቶ ይሓቲትዋ ጴጥሮስ ካብ ኣፋ ክሰምዖ ስለ ዝደለየ እምበር ከምቲ ኣብ ላዕሊ ክንብሎ ጸናሕና መንፈስ ቅዱስ ኩሉ ገሊጹሉ ጴጥሮስ ግን ንሰጲራ እንታይ ኢልዋ እስከ ነገርን ንመረጥኩም ዶ በዚ ክንዲዚኢኹም ሸጥኩሞ ኢሉ ምስ በላ ሰጲራ ልክ ከም ሰብኣያ ከምታ ተሰማምዕዋ እወ በዚ ክንዲዚ ኢላ ሰጋመጋ ከይበለት ንጴጥሮስ ክትምልሰሉ ኮላ ንርኢ ጴጥሮስ ምላሽ ናይ ሰጲራ ምስ ሰምዐ ዝበሎ ነገር እንታይ እዩ ከመይከ መንፈስ እግዚአብሔር ንምፍታን እተሰማምዓኹም ኣጋርቶም ሰብኣይ ክዝቀበሩ ነሆ ኣብ ደገለው ንኣኽ ድማ ኸውፅኹም በላ ይብለና ሰጲራ በሓንሳብ መርድእ ናይ ሰብኣያን ፍርዳን ክትቅበል ኮላይና ኣብዚ ንርኢ ዘለና ካብዚ ዝኸፍእ ሞት የለን ክልተ ሞት ያ ሞይታ
بو أبتقى أجرو دقتهم ونفسها وتأت توم أجباز مساعته مويتات صنيحاتهم تسكموا موتوخ أبتقى سبع قبروا بلنا بو زبلك قال حواري بيتروس تزاريبو مسودة مالتي حواري بيتروس لك تزاريبو مسودة ودي أو تزبلو أبهي وتسبيرا فتسم كلون ريا أب قدر عسر تحال انتهى بلنا أب زلقة محبر أب توم نزنجر السمع زبلو كلاتهم كا بزح فرحات كوني بلنا موت حنانيان سبيران نبزلقة محبرن أب توم تزخون نجر السمع زبلو بزح فرحات همتيو حنانيان سبيران نبزلقة محبر نتأب هيوتهم تفتسم كل سمع ملبمو كخونو خلوين نري ولدنا انت يبلوسي ملبمن ايكبركا ملبمن ايكلاخان يبلو تعدد ما لبام بناي كالوت ودقات يمهار يبلو انا نسخاتكم كابزي لو من نصنعو زلنا خفلي بزح تماهرنا هنكون تسفا قبر انا نسخاتكم بناي مان مودقات كنسحق وي كنباچو ايتصواعنا انا نسخاتكم كم لبامات كالوت التغاغي ودغيمنا خاين دغمو كاودقتهم كنمهار طراي زلونا እግዚአብሔር ሎሚ ጥበብን ምስተውዓል ነፍስ ወከፍና ይሃበና አሜን እቲ አብዘላ እታ ማህበር አብቶም ነዚ ነገር ዝሰምዑ ዘበሉ ሁላቶም ከአ ብዙ ፍርሃት ኮነ ዝብል ቃል እንታይ ዘሪኤና እቲ አብ ሐነንያን ሰጲራን ዝወረደ መቅጻዕቲ ክሳዕ ክንደይ ኣብቲ ህዝቢ ጽልዋ ከም ዘሕደረ ዘሪኤና በኋላ አዘራርባ اتمنفس قدوس ابت حزبي كما حلالفو زدليو ملئختي ابت حزبي بغبو خمزه حلفينا كابز قالزي نردا سرحو تارجيتو علامو فصيمو اتي مقصعتي نتوم بشحات زقصرو باسرتታት اشحات زقصرو حزبي ممحاريوم كوينوم زيوم كلته سبعين سبيتن كاب أسر تغلتك ساعسران تقبل الناس بإيد حواري الدماء بزوح تأمرتن تأمراتن أما خلت هزب تقبره كلاتهم دماء بحانت لبي حابيرهم أب قبلا سلامون نورو كابتهم كالو الدفيرو تتأمبرهم أي نبرن اتهزب قنا يوكبرهم نبرن زبلت أقوى بزوحات سبقوت آنستن بقويتا زعبنو يوسخوهم نبرو بيتروس كحلف كولو تلالوتو أب قليقهم من تخودق إلهم نحمومات أب عرات أب كاريزا غيرهم تسكيمهم نبا دبابا يوصو نبرو أب زورا يروساليم كابزلو ختماتات كابزوحات تأكيوم يقوعزو نبرو حموماتن بروخاسات منافس الساقل دمامتو كلاتهم حاوي يسوس كريستوس كريتاي آمين أب قبر حواريات كلتا كبر عن سلسلة سبعة عن شواتن كومون أم إراف أربعة كبسلتان كلتن سلسلة حموشتن تمساسالي زخونة حساب ننببينا انتايب للناسي بتمرت حواريات بحبرة مقراسن جيران بتصلوت صنيعهم نبرو أب كل نفس فرحات كونه بزح تعمراتن تأمرتن دما بحواريات تقبره توم زآمنوا كلاتهم كأب حنساب نبرو زلوهم كلون برك نبره مريتهم تريتهم يشاتو نخلهم كم زد اليوم يمقلوا نبرو أبتصبح حبرة عبيت مقدس كي قارص صنيعهم يكابو نبرو أبابي تنجرا ناقرسو بحاجوسن بجروح لبن نأملاخ النامسجونو بحنساب كوينهم يبلعو نبرو أب كل حزب خادل نبرم إجزابير دما زدحنو أبتصبح نبتا محبر يوسخ نبره بلنا بجبر هارات كلته كبر بعن كلتن ساعة 4 شعاتن كنا نببخورنا تمساس على حساب مراف 4 كاب 30 كلتن ساعة 30 حموشتن ون انتهى لنا توم زآمنوا كلاتهم حانت لبن حانت نفس النبرو بكل برك نبرو مو حدا وكاخب جنزبو إذناتي زبلاي نبرو حوارات كاب ببزح حيل ببزح تنسى بيتنا يسوع كريستوس يمسكرون نبرو أب كلهم أبي كأبي تأجا نبرة كلاتهم مريت ويس أبي تزلهم زبلة شيء نواقات التشت أمتوا نبرو مو أبدا أجر حوارات ينبرو لنفسه كفكا كم زليهم يمقلوا نبرو سلزي حدا شجرو قا أين برومن يبلنا آمين أزي كننببوت أنا حنا قال ثم نيجبر حواراتن وانا مللي نيجبر حوارات متصحفني آمين
ግብረ ሐዋርያት እናንበብና ህንቅጽል ኮለና እዘን ሕጂ ከንብበልኩም ዝጸናሕኹ ቃላት ብተደጋጋሚ ነንብቦ ቃል ኢየሱስ ክርስቶስ ጎይታይ ግብረ ሐዋርያት ክሳዕ ንውድ ትእምርትን ተአምራትን ዝብሉ ቃላት ብተደጋጋሚ ነንብቦ ቃል ክኸውን ኣብዚ ትጎይታ ዝበሎ ቃል ኣብ ህይወት ሐዋርያትን ኣብ ህይወት እቶም ናቱ ሰዓብትን ተፈጻምነት ክረክብ ኮሎ ኢና ንሪ ጎይታ ኢየሱስ ክርስቶስ ኣብ ዮሐንስ 10:4-12 ንደቀ መዛሙርቱ ከምዚልዎም ነይሩ እንታይ ኢሉ ኣነ ናብ ኣቦይ እኸይድ ኣለኹሞ እቲ በኣይ ዝኣምን ነዚ ኣነ ዝገብሮ ዘለኹ ግብርታት ከም ዝገብር ካብኡ ዝዓብዩን ከም ዝገብር ብሓቂ ብለኩም ኣለኹ ኢልዎም ነይሩ ኣሜን ኣብ ግብረ ሐዋርያት እምበኣር እዚ ቃል ስጋ ለቢሱ ወይ ሓቅነት ናይ እዚ ቃል እዚ ኢና ንርኢ ዘለና ኣብዚ ምዕራፍ እዚ ኢየሱስ ጎይታይ ኣሜን ኣብ ማርቆስ 16 ኢስራኤልና ነንብብ ኮለና ሓደ ደስ ዝብል ቃል ንረክብ ኢና አቡ እንታይ ብልሲ ንሳቶም ድማ ወጽዮም ኣብ ኩሉ ሰበኹ ጎይታ ምሳታቶም ይገብር ነቲ ቃሉውን ብዝስዕብ ተአምራት የጽንዖ ነበረ ይብል አሜን ካብዚ ቃል እንታይና ንመሃር እቲ ተአምራት በቲ ገባር ተአምራት ዝኾነ አምላኽናን መድኃኒናን ዝኾነ ጎይታ ኢየሱስ ከም ዝግበር እዚ ቃል እዚ ዝነግረና ካልእቲ ትእምርትን ተአምራትን ከምቲ ኣብ ማርቆስ 16 ኢስራ ዘንበብናዮ ነቲ ካብ ኣፍ ሐዋርያ ዝወጽእ ዝነበረ ቃል ከሰንዮ ወይ ነቲ ቃል ከጽንዖ እዩ ዝመጽእ ክብርን ጎይታ ይኹን አሜን ዶ ተአምራት እቲ ካብ ኣፎም ዝወጽእ ቃል ናይ ጎይታ ቃል ምዃኑ ከረጋግጽ ኢሉ ተአምራትን ትእምርትን ዝኸውን ነይሩ ክብርን ጎይታ ይኹን እንታይ ብለና ነቲ ቃልውን ነቲ ካብ ኣፎም ዝወጽእ ዝነበረ ቃል ብዝስዕብ ተአምራት የጽንዖ ነበረ ብለና እንድሕር ብለሲን ይዛረቡለው እግዚአብሔር ነቲ ተዛርቦ ዘረባ ይቕይሮ ማለት እዩ ከምቲ ዝበልዎ ይገብሮ ማለት እዩ ክብርን ጎይታ ይኹን ወላኳ ሰይጣን ነቲ ኣብ ማእኸል እቶም ደቀ መዛሙርቱ ዝነበረ ሓድነት ሕብረት ፋሕ ከብሎ እንተፈተነ መንፈስ ቅዱስ ስርሑ ከፍሽሎ ከሎይና ኣብዚ ምዕራፍ እዚ ንርኢ ዘለና ኢየሱስ ጎይታይ ኣብ ቁጥር 12 ነዚና ነንብብ እንታይ ብለና ብኢድ ሐዋርያት ድማ ብዙሕ ትእምርትን ተአምራትን ኣብ ማእኸል እቲ ህዝቢ ተገብረ ኩላቶም ድማ በሓንቲ ልቢ ሓቢሮም ኣብ ገበላ ሰለሞን ነበሩ ይብለና በሓንቲ ልቢ ሓቢሮም ዝብል ቃል ኣዝዩ ወሳኒ ቃል ኢየሱስ ጎይታይ ብዙሓት ሰባት ሰሚዕኹም ትኾኑ ኢኹም ገሊኹም ድማ ከምቶ ነዚ ቃል እዚ ነዚ ሕጂ ዝብሎ ዘለኹ ቃል እትብሉ ሰባት ክትኮኑ ትኽእሉ ኢኹም ብዙሓት ሰባት እንታይ ክብሉ ንሰምዖም ኢና ብዙሕ ግዜ ዝሓትዎ ሕቶ ሓደ ሕቶ ኣሎ ንስኻ እንታይ ዝብል እዩ ስለምንታይ ጎይታ ኣብ ዘመን ከምቲ ኣብ ዘመን ሐዋርያት ሎሚ ኣብ ማእኸልና ዘይሰርሕ ዝብሉ ሰባት ኣለዉ ብዙሓት ማለት እዩ እዚ ሕቶ እዚ ኩሉ ግዜ እዮም ዝሓቱ እቲ ምሕታቶም እኳ ምንም ፀገም እንተዘይሓለዎ መብዛሕቲ እዋን እቲ ዝሓትሉ መንፈስ ግና ቁኑዕ ኮይኑ ኣይንረኽቦን ኢና እንድሕር ኣስተቢልኩም እቲ ከምኡ ኢሉ ዝሓትት ሰብ እንታይ ስለምንታይ ከምኡ ይብል ኣሎ ብሓቂ ቀኒዑ ድዩ ክብሪ እግዚአብሔር ኣብ ማእኸል ጉባኤ ክግለጽ ቀኒዑ ድዩ በቃ ጎይታ ክሰርሕ ስለዝፈተወ ድዩ እሱ ባሕጉ ስለዝኾነ ድዩ ኢልና ክነጽንዕ ኮለና ከምኡ ኮይና ኣይንረኽቦን ኢና بقنع منفس هيكون نزي نجار الزحتة سلمنتاي قويت أب زمننا زي سرح زلو يلوم كحتو خلو اتزحتو لو عند مخنات إيدوم نابكال أوت نمت أنقارنبر أنا دخون اتمخنات إلوم نتو قويتا كي سرح الزخل كلو نجار كمرمور إلوم هيكونون زحتو إزي أب كدم قويتا أبي بدالي قدوسان كم زي نقبر سبات اندحر علينا نناي كالو أوت ودكت نناي كالو أوت دخام نناي كالو أوت نجر نخنرئي نتقامون له ميلاتات بملو أبكر مجزابير بدل نفس وكفنا نابجزار اسنا مسنت أمتيو أب حبرتنا تعنا زمت اندحرنا باسترنا نوت أوت كوينا سلام انتي بقى خازي سره سخاس قد قويت هادي كون قال ولد أملاخ ديكون قال توم زعمنو سي إزس أمرات كسعبومي زتبع على الكاسب ديكون قال
ስለምንታይ ናብ ካልኦት ነወጣውት ስለምንታዩ ኣብዚ ዘመን እዚ ጎይታ በአይ ዘይሰርሕ ዘሎ ኢልካ ዘይተሓትት ስለምንታዩ ጎይታ ኣብዚ ዘመን እዚ በአይ ዘይሰርሕ ዘሎ ኢልካ ዘይተሓቲ ኩል ግዜ ከስተብል ኮለኹ ስለምንታይ ጎይታ ከምቲ ኣብ ዘመን ሐዋርያት ዝነበረ ዘይሰርሕ ኢሉ ዝሓትት ሰብ ክሪኦ ኮለኹ ነዚ ቃል ዝጥቀመሉ ነቲ ፓስተር ወይ ድማ ነቲ ካልእ ሰብ ነቲ ናይ ካልእ ሰብ ድኻም ከርኢ እምበር እቲ ምኽንያት ኣነ ደኸውን ጎይታ ካይሰርሕ እንቅፋት ኮይነ ዘለኹ ኢሉ ንረብሱ ክምርምር ወይ ድማ ተቀንዲ ጎይታ ካይሰርሕ ከልኪልዎ ዘሎ ክፈልጥ ኢሉ ይኮነን ሎሚ ከም ዝንገብር ሰባት እንድሕር ኣለና ብንስሓ ናብ እግዚአብሔር ንመለስ በቃ ናባና ዘጠምት ዓይኒ ይሐልወና አሜን መስታየት ክንርኢ ኮለና ንኻል ሰብ ኣይኮነን ዘርኢና ኣነ መስታየት ክርኢ ኮለኹ ንገጽይ ንባዕለይ ዝርኢ እምበር ናይ ሰበይተይ ገጽ ኣይኮንኩን ዝርኢ ናይ ደቀይ ገጽ ኣይኮንኩን ዝርኢ ነፍስ ወከፍና ናብ ገዛእ ርስና ምስ ንጥምትዩ ኣብ ሕብረትና ጥዕና ዝመጽእ ኣብ ህይወትና ጥዕና ዝመጽእ ጎይታ ሎሚ ውን ኣብ ስራሕ ይዘሎ ኣይትጋገዩ እና ሰርሕ ኮሉ ይሰርሕ የለን ኣይትበል በዓኻ ይሰርሕ የለን በአይ ግን ይሰርሕ ኣሎ በሕዋተይ ግን ክሰርሕ ኮሉ ይሪኦ ኣለኹ ስለዚህ በዓኻ እንተ ዘይሰርሕ በኻሎት ይሰርሕ ኣሎ ጎይታ ካብ ስራሕ በኺሩ ይፈልጥኒ ካብ ስራሕ በኺርካ ዘለኻ ካብ ስራሕ በኺርክ ዘለኺ ካብ ስራሕ በኺርና ዘለና ንሕና ኢና እምበር ጎይታ በኺሩ ይፈልጥን ጎይታ ኢየሱስ ታይሉ አቦ ይሰርሕ ኣሎ ኣነኻ ሰርሕ ኣለኹ ኢሉ አቦ ክሳዕ ስራሕ ዘይብኮረ አቦ ስራሕ ክሳዕ ጠጠው ዘይበላ ነን ጠጠው ያብልኒ ና ኢየሱስ ክርስቶስ መልእኽቲ አቦ ኣብ ስራሕ ይዘሎ ክሳዕ ሎሚ በደቁ ክሰርሕ ኮሎ ንሪኦ ኣለና ድሕሪ ጁን ክሰርሕ ምስኡ ኮይኖም ሰርሑ ማለት እንድሕር ጎይታ ማእኸልና ክሰርሕ ደሊና በሓቂ እንድሕር በሓቂ ኣብ ጉባኤና ጎይታ ክግለጽ ደሊናዮ ህላውነት መንፈስ ቅዱስ ኣብ ማሕበርና በቃ ብምልአት ክህሉ ደሊናዮ ናይ ልብ ሓድነት ኣዝዩ ወሳኒ بحد لنا فيجن نايتي بالرئيسي رأي ناي باستر ناس سابورت نقبرو دلنا نحجزو دلنا كم تيد موسى كده كم كله توم قال أزو ندقفهم دلنا توم زغلغلونا أبغدو له دو نبلالنا أنتي كاباخا غويتا زتصبيو نجر كي جبركا أب هيوتكا بهيوتكا غويتا كسرح كنقاساسيلكا متصباي زي حساب نجري ماشي ما يسرحني بأخي غويتا انت حقبر زلين اللخا خنبلو يقبأنا يلومي نايتوم زغلغلونا نايتوم زحبرنا يوم حبرت رأي سابورت نقبر لنا إذا رأي زي كميلنا نصفحه كميلنا إذا رأي زي تفتح منت كله نقبر انتاي عبركتو أبز نجر زي انتاي عبركتو إلنا نابو قصناك ساعة زي سقومنا من النجر زفتر نجر يلا نايلب حدنت وساني واب قبائنا أب هبرتنا 4 عامت أبز بايبل ستادي بحنساب كن كيد زجبرنا نايلب مقبال نايلب حدنت أما أخلنا سلا زلّي تحد نرأسو خرئي زقاي سلا زي بالناي حنتس كبرك زابير أما أخلنا يجلس حنتس حساب زابير أبز هزبزي يفتح أم زبل لبس سلا زلّناي بحنساب كن سقوم غيرنا زلّو متحف قدوسي نقرنا كلتا سبات بقى بحد بكلتا سبات اندحر زي تسمامي أمسي بحنساب كسقومو يخولو دم إلو كسقومو يخولو ده بحنساب خودو يخولو ده ويتاكو سلازي نزيخا كلتا سبات بحد حساب تسمامي أم تتصليلو حدنت وساني نايلب حدنت يزبلكم زلغو مساخ الله أنا ناي يسوس مبالا يكونن لبخا مس لبي دولو
ናይ ልብ ምትሓሓዚን በአር ንጎይታ ከም ድላዩ ክንቀሳቀስ ዝገብሮ ብነፃነት ኣብ ማእኸልና ክንቀሳቀስ ዝገብሮ እዚ ናይ ልብ ሓድነት ይምበአር ንብዙሓት ሲሒቡ ዘምጾም ነይሩ ክብሪ ንጎይታ ይኹን ሎሚ ኣብ ጉባኤና ዝድሕኑ ብዙሓት ዘይለው ስለምንታይ ነይሩ ሓደ ሰብ ክልተ ሰብ ጥራይ ጎይታ ዝቕበል ሰብ ንጎይታ ስለዘይደልዩ ወይ ቶም ንምስክር ስለዘይንምስክር እዩ ኣይኮነን ቶም ንምስክረሎም ሰባት ክንምስክረሎም ኮለና መጀመርያ እናትኩም ጣጣ ወዱ እዮም ዝብሉና ዝርይዎ ነገር የለን ያ ናይ ልብ ሓድነት ፍቕሪ ስኒት ክርዩ ከለው እዚ ዝስሕቦ ብዙሓት ናብ ሐዋርያ ዝጽንበሩ ዝነበሩ ካብቲ ዝርይዎ ዝተልዓለ እቲ ዝርይዎ ነገር ዝስሕቦም ነይሩ ዝረአይ ነገር እንደሕር ዘይሎ ክመጹ ይክእሉን እዮም ቅዱሳን ካብቶም ካልኦት ደፊሩ ተጸንበሮም ኣይነበረን እቲ ህዝብ ግና የኽብሮም ነበረ እቲ ክኽበሩ ዝገበሮም ነገር ስርሖም ስራሕካይ ከም ትኽበር ዝገብረካ አሜን ኢየሱስ ጎይታ ዝበለጸ እኳ ብዙሓት ሰብኡትን ኣንስትን ብጎይታ ዝኣመኑ ይውሰኽዎም ነበሩ ጴጥሮስ ከሐልፍ ኮሎ ጽላሎቱ ኣብ ገሊኦም ምእንቲ ክወድቕ ኢሎም ንሕሙማት ኣብ ዓራት ኣብ ቃሬዛ ገይሮም ተሰኪሞም ናብ ኣደባባይ የውጽዎም ነበሩ ይብለና ኩሎም ካ ይሓዊ ነይሮም ኩሎም ሓደ ካይ ተረፈ ይሓዊ ነይሩ ኢየሱስ ክርስቶስ ጎይታ የውጽዎም ነበሩ ኣብ ዙርያ ኢየሩሳሌም ካብ ዘለው ከተማታት ከኣብዙሓት ተኣኪቦም ይጓዓዙ ነበሩ ሕሙማት ብሩኹሳት መናፍስ ዝሳቀዩ ድማ ኣምጹ ኩላቶም ሓወዩ ክብሪ ንጎይታ ይኹን ምክንያቱ እዞም ሰባት ምስ መንፈስ ቅዱስ ፍለው ዝገብሩ ሰባት ስለ ዝነበሩ ምስ መንፈስ ቅዱስ ዝንቀሳቀሱ ሰባት ስለ ዝነበሩ ክብሪ ንጎይታ ይኹን ስራሕ እግዚአብሔር ኣብ ህይወቶም ብዘይ ገለጸ ከም ክስራሕ ኮሎ ንሪ እግዚአብሔር ሎሚ ንነፍስ ወከፍና የንቀሐና አሜን ሎሚ ንርእስና ንፈትሽ አብ ያለሁ እንታይ ይገብራለሁ እንታይ አበርክቶ ይገብራለሁ ኣብ ቤት አምላክ ኣብዛ መንግስት ዚኣሲ እንታይ ኢና ነበርክት ዘለና እንታይ የበርክታለሁ ልኩም እስከሕታቱ ዋይ ስለምንታይ አፓስተራትና ኣብቶም ዘገልግሉና ሽማግሌታት እንታይ ሸኽም ነብዛሓሎ ዋይ ጾር ነብዛሓሎ ዋይ ጾሮም ዘይነቅልል እትቀንዲ ማሕበር እግዚአብሔር ኣብዚ ዘመን እዚ ከይሰርሕ ከልኪልዎ ዘሎ ነገር እምበኣር ተዓዘብት ብምብዝሖም ቶም ኣይቲ ኣዝዮም ውሑዳት ብምዃኖም ስራሕካ ኣዝዩ ስለ ዝበዝሖም ይደኽሙ ኩላሕና እንተንትንስእ ቤተ አምላክ ካብዝን ለዓሊ ምበዝሐት ካብዝን ለዓሊ مسافحت نير سلازي لهم معالتي سلامنتاي قويتا أب قبائي زي سره سلامنتاي قويتا كم تزدلي أما أخلنا زي سره زينك أسا أستولوز اللهم صحبات اندحر اللهم سخاس لزي تساخاي بوزيشن كاس لزي حاسكاي بوتا خاس لزي حاسكاي سيف كاس لزي لعالكاي تسخا دويل كالو زلخا سفرا كفوت سلازلوي تسخي دويل كلو زلخي اريا كفوت سلازخونه صلاي كم دلايو يعطولون يوصالون سلازلوي نفس وكف كم تنحميا زغبرو لنفس وكفهم ببغزاوتهم دو كم زبلهم كلهم ترابيلو دو كم زبلهم سيفن مسارحن
ሂቡ ዶ ከም ዘበሎም ኣነ ንስኻትኩም ከምኡ ክሳዕ ደው ዘይበልና በሓደ ሓሳብ በሓደ ዕላማ ንሓደ ዕላማ እንሳዕ ዘይተሰኣና ክብሪ እግዚአብሔር ኣብ ማእኸልና ከም ትዝድለይ ኣይክግለጽን መንፈስ ኣምላኽ እንታይ ዝብለና ዘሎ ሎም መዓልቲ ንቑሑ ተንሱ ይዝብለና ዘሎ ጎይታ ኢየሱስ ክርስቶስ ብነገር ኩሉ ይባርኩም ጸጉኡ የብዛሓልኩም ንሎሚ ብዚኣ ጠጠው ኸብለ next week ክንቅጽሎ ኢና ንጸሎት ኩላትኩም ኣዳውኩም ኣለሉ